24 ግንቦት መዓልቲ ናጽነት ነፍሲ ወከፍ ዓመት ብክብ ዝበለ ዳንኬራን ዕልልታን ተሰንያ፣ ብሉጻት ደርፊ ተመሪጾም ዳርጋ ንዓመታት ብጓይላን ደበላን መስተን ብልዕን ብሓጎስን ደስታን ብሉጽ ክዳውንቲ ኣዴታት ዙርያ ጎባጉብን ኣቦታት ክዳን ሓበሻን ጀለብያን ባድላን ተኸዲኖም በዓል ኣድሚቖም ኣብ ክልቲኡ ደንበታት ኣብ ደንበ ህግደፍን ደንበ ደለይቲ ፍትሕን ከም ልምዲ ንዓመታት ቀጺሉ ኣሎ። ህዝቢ ኤርትራ እቲ መስዋእቲ ደቁ ዝኸፈለሉ ናይ ዘልኣለም ራህዋን ቅሳነትን ከስተማቕርሲ ይትረፍ፣ ከም ህዝቢ እኳ ኣብ ሃገሩ ክነብር ኣብ ዘይክእለሉ ደረጃ ይርከብ። እቶም ዝተረፉ ደቁ መላሲ ኣውያት ዘይብሉ ኣብ ባሕሪ እንዳጠፍኡ፣ ኣብ ምድረ በዳ ብማይ ጽምኢ ይሃልቁ፣ ኣብ ሲናይ ኮላሊቶም ከም መቃየሪ ኣቑሑ እንዳተሸጠ፣ ኣብ ዶባት ብጥይት እንዳተቖልቡ፣ ብግዳድ ዕስክርና ንዓመታት ኣብ በረኻታት ኤርትራ ከም እንስሳ እንዳነበሩ፣ ካልኦት ኣሽሓት ኣብ ጎረባብቲ ኣብ መዓስከራት ስደተኛታት እንዳበለዩ፣ ዕድል ዝገበሩ ናብ ዝሓሸ ሃገራት በጺሖም ከም ካልኣይ ዜጋታት ዝነብሩሉ ዘለዉ እዋን፣ 24 ግንቦት ኢልካ ክንድዚ ናይ ሓጎስ ዳንኬራ ምስ ምንታይ ይቑጸር? በዚ መሰረት እዚ ቲቪ ስመር ብሽም ናጽነት ግንቦት 24 ዝግበር ናይ ሓጎስ ዳንኬራ ደው ይበል ዝብል ቴማ ፕሮግራም ኣዳልያ ኣላ። ብዛዕባ እዚ ዘለኩም ርእይቶ ይኹን ሓሳባት ኣብ ቲቪ ስመር ቀሪብኩም ን5 ስጋብ 7 ደቓይቕ ሓሳብኩም ክትህቡ ንዕድመኩም። ምምሕዳር ቲቪ ስመር።